نايزا فيلم كأن قد بحر زغانا آرتر بيشوب كم توريست أبزا جالبان بينو ينبر حدا نقوم نقو تسيو بنو انداسته زفتوا درف سميعو قابتا جالبا دحر مورادو نزا بومب ساعت كتقوصر ولع نزي زغبرو المغنيات كما قاطام جالبو خسرقو انت فتينو او خبارو عمتا نبر دحر زي بموتو انا بحد فوتو ريستورانت خده عميل بمنبر دوما كلهم سراحتنياتات بصبو تقبيلومو بيرو خغلبت جمره هاندبت ግን ሓንቲ ጓል ናቡ ትመጽሞ ኣብ ጎኑ ኮፍ ትብል ቀጺላ ንብዙሕ ግዜ ትደልዮ ከም ዝነበረት ነጊራ ሓላፊኣ ሰለስተ ኣብ ታርጌት ዘለዎ ሰባት ቀትለሉ ኾን ዝደሊ ተነግሮ ወሲኻ ኣብ ከምዚ ናይ ማፍያ ስራሕ ንፉዕ ምዃኑ ከም ዘይከብዶን እውን ድሕሪ ምንጋራ እዚ ዘይገብር እንተኾይኑ ግን ንኩሎም ጸላእቱ ብህይወት ከም ዘሎ ክትነግሮ ምዃናት እና ነገረት ኣፈራርሕቱ ምክንያቱ ጸላእቱ ዝሞተ ስለ ዝመሰሎም እዩ ኣርሒቁ ኣብ ጃልቡ ብሰላም ዝነብር ዘሎ ኣብዚ ሰዓት ቢሾፕ ንዓ ዝሕልው ሰባት ኣብ ከባቢኣ ከም ዘለው ተዓዘበ ቀጺሉ ንሱ ሓንሳብ ክድውል ኢሉ ሞባይል ኣውጽዩ ሰኣላ ሽጉጣ ከተውጽ ምስ በለት በቲ ጣውላ ቅርቂሩ ሒዙ ሃሪሞውን ከም ተወድቕ ገበረ ድሕሪ እዚ ቶም ናታ ጋርድ ከጥቅዕዎ ይመጹ እንተኾነ ንሱ ብዘለዎ ቴክኒክ ተጠቂሙ ንኩሎም ቀተሎም ካብቲ ቦታ ከምልጥ ምስ በለ ድማ ብናይ ሲሲቲቪ ካሜራ ሓገስቶም ክመጹ ረኣየ ዘለዎ ኣማራጺ ካብቲ ህንጻ ምንጣር ነበረ ነጢሩ ድማ ገመድ ሒዙ ተንጠልጠለ እታ ጓል ምስ ዓጀብታ ከጓይዎ ጀመሩ ቀጺላ ኣብ ውሽጢ እታ ሊፍት ዝነበሩ ሰባት ድሕር ምውጾም ክከታተልዎ ጀመሩ ነገር ግን ንሱ ኣብ ልዕሊኦም እዩ ነይሩ ነዚ ምስ ፈለጠት እታ ጓል ናቡ ክትኩስ ጀመረት ንሱ ድማ ካብዚ ካሃድም ኣብ ልዕሊ ሓንቲ መብረሪት ፕላስቲክ ዓለበ ከምልጡን ከኣለ ምሸት ናብ ጃልቡ ምስ ተመለሰ ካብቶም ልኡኻት ጃልቡ እንዳፈተሽዋ ተዓዘበ ቀጺሉ ተቐዲምና ዝረኣናያ ቦምባ ባሪዑ ቀተሎም ድሕሪ ዝበዝሐ ኮንቴነር ዝርከበሉ ቦታ ኸደ ሓንቲ ካብቶም ኮንቴነር ናቱ መኽዘን ነበረት ኣብ ውሽጢ ዝነበረ ካብ መኪና ጀሚሩ ኩሉ ንብረቱ ኣቃጸሎ ካብዚ ቀጺሉ ኣብ ታይላንድ ትርከብ ሓንቲ ደሴት ከደ ኣብ ሓንቲ ሰበይቲ ተቐበሉ እዛ ሰበይቲ ኣብዚ ደሴት ናታ ሆቴል እንዳማሓደረት ትነብር ነበረት ቀጺላ ቢሾፕ ኣብ ዘዕርፈሉ ሓደ ሩም ሒዛቱ ኣተወት ካብኡ ንሱ ኣብ ታሕቲ ዓራት ሓንቲ ሳንዱቕ ኣውጽዩ ከፈተ ካብኡ ዝተፈላለየ ፓስፖርትን ሞባይላትን ከምኡውን ሽጉጥን ነበረ ቀጺሉ ቅድም ዝሰኣላ ጓል ኣብ ኮምፒተሩ ክደልያ ጀመረ ድሕሪ እዚ ምስኣን ምሳ ስራሕ ክሬን ዝተተሓዘ ፋይል ረኸበ ቢሾፕ ክትሕዞ ዝለኣኻ ሰብኣይ እዚ እዩ ኣብዚ ጂና ትበሃል ጓል ናብታ በዓልቲ ሆቴል ከይዳ ትላልያ መምጽያ ድማ ናይ ቀዳማይ ረድኤት ሓገዝ ዘልያ መጽያ ነበረት እታ በዓልቲ ሆቴል ኣስዒባ ኣብ ኢዳ ናይ ማህረምቲ ምልክት ስለ ዝረኣየት ካልእ እንታይ ክሕግዘኪ ኢላ ሓተተታ ጂና ድማ ዝሓገዝክን እኹል ኢላ ኣመስጊናታ ኸደት ኣማሲኡ እዛ ሰበይቲ ኣብቲ ጃልማ ዝነበረት ጓል ብሓደ ሰብ ክትህረም ረኣየት ኣስዒባ ንቢሾፕ ፀዊዓ ክሕግዛ ተሓቶ ቢሾፕ እውን ናብታ ጃልባ ከደ ከይዱ ድማ ነታ ጓል ክፍንዋት ይሓቶ እዚ ሰብኣይ ግን ፈቃደኛ ይነበረ ንቢሾፕ እውን ከቆትሎ ካብ ቦርሱኡ ሽጉጥ ከውፅእ ቢሾፕ ኣርኪቡ ኣብኡ ቀተሎ እታ ጓል ጂና እያ ሒዝዋ ናብቲ ሆቴል ተመሊሱ ምስታ ሰበይቲ ኮይኖም ድማ ተዕርፈሉ ሩም ቀረቡላ ካብኡ ቢሾፕ ናብታ ጃልባ ተመሊሱ እንዳፈተሸ ከሎ ናይ ጂና ፓስፖርትን ኣብ ሞባይላ ናቱ ስእልን ረኸበ ቀጺሉ ነታ ጃልባ ቃጺሉ ናብ ሆቴል ተመሊሱ ቀጥታ ናብ ጂና ከይዱ ንምንታይ ስእሉ ከም ዝሓዘት ይሓታ ኣልጊቦ ምስክሬን ትሰርሕ ከይተሆን ከጻሪ ይሓታ ንሳውን ምስክሬን ከም ዝሰርሕን ብዝኾነ ጉዳይ ፈራሪሖ ኣብዚ ስራሕ ከም ዘእተዋን ትነግሮ ዝተዋሃባ ስራሕ ልክዕ ንቢሾፕ ምስ ረኸበቶ ቀጥታ ናብ ክሬን ምድዋል ጥራሕ ነበረ ኣበይ ከም ዘሎ ንምፍላጥ ማለት እዩ ኣብዚ ሰዓት ቢሾፕ ጂና ወለዲ ዘይብሎም ቆልዑ ተዕብየሉ ትካል ከም ዘለዎ ይፈልጥ ምስክሬን ክትሰርሕ ዝገበራ ድማ ዝበላ ስራሕ እንተዘይፈጺሙ ነቶም ቆልዑ ከም ዝቐትሎም ስለ ዘፈራርሐ ነበረ ድሕሪ እዚ ቢሾፕ ናብ ደሴት ገጸን ዝመጻ ጃልባታት ይርኢ እቶም ሰባት ብርሑቕ ናብቲ ደሴት ገጾም ይዕዘቡ ነበሩ ቀጺሉ ቢሾፕ ጂና ዝተዋሃባ ስራሕ ትሰርሕ ዘላ ንክትመስል ምስኡ ከም ዝተረኸበት ንምምሳል ኢዳ ሒዙ ክንቀሳቀሱ ጀመሩ ኣብዚ ሰዓት ጂና ናብዚ ስራሕ ዝኣተወትሉ ምክንያት እቶም ተዕብዮም ቆልዑ ከይሞትዋ ምዃኑ ትነግሮ ቢሾፕ እውን ብዘይ ወለዲ ስለ ዝዓበየ ነቲ ስራሕ ክድንቐላ ንዕዘቦ ቀጺሉ ብዛዕባ ክሬንን ክዕለላ ጀመረ ክልቲኦም ንሓደ ማፍያ ይሰርሑ ነበሩ ሓደ ግዜ ተኣሲሮም ቢሾፕ ሃዲሙ ወፀ ክሬን ግን ኣብኡ ተረፈ ናይ ቢሾፕ ምህዳም ክሬን ተሓባባሪ ኢሎም ስለ ዝሓሰቡ ብዙሕ መጉዳእቲ ኣውረድሉ ስለዚ ከዓ ክሬን ንቢሾፕ ካብ ፀለ ዝተበገሰ ክቐትሎ ከም ዝደሊ ይነግራ ካብዚ ንጂና ሓንቲ ናይ ኢድ ሰዓት ሂቡ ክሳብ ዝራኸቡ ክትፅበዮ ነገራ ንጽባሒቱ ንጎ ናይ ክሬን ልኡኻት መጽዮም ንጂና ኣሲሮም ወሰድዋ ቢሾፕ ድማ ናብ ክሬን ደው ኢሉ ክራኸቡ ከም ዝኽእሉ ነገሮ ድሕሪ እዚ ቢሾፕን ክሬንን ምስ ተራኸቡ ጂና ስራሕ ስለ ዝወደት ክፍንዋ ተሓቶ ክሬን ኣስዒቡ ጂና ነጻ ክሰዳተ ኮይኑ ንቢሾፕ ዝህቦ ስራሕ ብኣግባቡ ተሰሪሑ ምዃኑ ነበሩ እቲ ስራሕ ሰለስተ ሰባት ምቕታል ኮይኑ ሽሞም ዝሓዘ ፋይል እውን ኣቐበሎ እቲ ናይ መጀመርያ ሰብ ኣፍሪቃዊ ኮይኑ ብጸሊም ዕዳጋ ሽጉጥን ዝተፈላለዩ ኣጽዋርን ዘዘዋውር ማፍያ ኮይኑ ዝርከበሉ ድማ ኣብ ታሕቲ ጽኑዕ ሓለዋ ዝርከብ ኣብ ሓደ ደሴት ብዝርከብ ቤት ማእሰርቲ ነበረ ናብዚ እስር ቤት ምእታው ኣዝዩ ከቢድ እዩ ቀጺሉ ክሬም ንቢሾፕ ሓንቲ ጂፒኤስ ትቆጻጸር መሳርሒት ይህቦ ኣስዒቡ ምስ ቀተልከዮ ዋሓጣ ይብሎ ምክንያቱ እቶም ሓለዋ ብጂፒኤስ ከይረኽቦ ክትሕግዞ ምዃና ይነግሮ ቢሾፕ ቀጺሉ እቲ ስራሕ ምስ ተወደአ ጂና ብህይወት ምህላዋ ብኸመይ ከረጋግጽ ኢሉ ይሓቶ ንሱ እውን ልክዕ ስራሕካ ምስ ወዳእካ ብቴሌፎን ከም ዘራኸቦ ይነግሮ ናይ መወዳእታ ስርሑ ምስ ወደአ ድማ ዘላቶ ቦታ ኣድራሻ ከም ዝልእኸሉ ይነግሮ ካብዚ ቀጺሉ ቢሾፕ ኣብ ማሌዥያ ምስ ኣተወ ናይ መጀመርያ ተልእኽኡ ንምፍጻም ምርመራ ጀመረ እቲ ሰብ ዝርከበሉ እስር ቤት ኣብ ማእከል ደሴት ብምዃኑ ኣብቲ ባሕሪ እውን ብብዝሒ ሻርክ ዝርከቦ
ምዃኑ ናብቲ እስር ቤት ምብጻሕ ኣዝዩ ኣሸጋሪ ነበረ። ኣብ ርእሲኡ ኣብ በሪኽ ጎቦ 110 ሜትሮ ንውሓት ስለ ዝርከብ ኣጸጋሚ ነበረ። ቀጺሉ ቢሾፕ ሓደ ሜላ ፈጠረ። ንሱ ከዓ ኣብቲ ዓዲ ብፖሊስ ዝድለዩ ዝነበሩ ገበነኛታት ፋይሎም ኣምፂኡ ሓደ ንዑ ዝመስል ይመርጽ። ድሕሪ እዚ ሰብ ኣብ ገጹ ውቃጦ ስለ ዘለዎ ቢሾፕ እውን ተመሳሳሊ ተወቀጠ። ኣስዒቡ በቲ ሓድሽ መንነቱ ፌክታ ሴራን ፓስፖርትን የውጽእ። ካብኡ ኣብቲ ውሽጢ ዘድልይዎ ንብረታት ገዛዘ። ንጽባሒቱ ንጎ ኣብ ጎደና ኣብ ዓይኒ ፖሊስ ከኣቱ መጠን ሰባት እንዳረበሸ ክዛወር ጀመረ። ከም ዝሓሰቦ ድማ ፖሊስ መጺኦም ኣሲሮም ናብቲ ቤት ማእሰር የእትውዎ። ካብዚ ክሬን ዝነገሮ ነገር ትዝበሎ ነቲ ሰብኣይ ብሓደጋ ከም ዝሞተ እንተዘያምሲልዎ ኣብቲ ቦታ ከድሕንዎ ከም ዘይመጹ ነጊርዎ ነበረ። ካብዚ ነቲ ክቅተል ተደልዩ ዘሎ ሰብ ብርሑቕ ይርዮ። ንሱ በይና ይንቀሳቐስን እዩ። ብዙሓት ዓጀብቲ እውን ነበርዎ። ቢሾፕ ቀጺሉ ንሓደ እሱር ብዛዕባኡ ክሓቶ ጀመረ። እቲ እሱር እውን እዚ ሰብኣይ ክሪል ከም ዝበሃልን ንናይ ላይቤርያ ፕሬዚደንት ቀቲሉ ኣብዚ ከም ዝመጸን ይነግሮ። እንተኾነ ኣብዚ እስር ቤት ብዙሓት ክቀትልዎ ወላ ተፈተኑ ግን ኣይከኣሉን ክብል ይነግሮ። ከምዚ ኢሎም እንዳዓለሉ ሃንደበት ሓደ እሱር ንክሪል ክቀትሎ ይፍትን እሞ ቢሾፕ ግን ኣድሓኑ። ክሪል ድማ ንቢሾፕ ድሕሪ ምምስጋኑ ድራር ምሱ ክበልዕ ይዕድሞ። ቢሾፕ እውን ኣጋጣሚ ተጠቂሙ ልክዕ ምስ ረኸቦ ኣብኡ ቀተሎ። ንሱ ከም ዝቀተሎ ንኸይፍለጥ ድማ ነቲ ዝሰርሖ መግቢ መረዞ። ካብዚ ቀጺሉ ቢሾፕ ብሓደ ወገን ናይቲ እስር ቤት ነቲ መንደቕ ብተባርዐ ነገር ኣፍሪሱ ንደገ ገጹ መውጽኢ ገበረ። ኣቐዲሙ ዝተለኽዮ ጻዕዳ ነገር ድማ ነቶም ሻርክ ንኸይቐርቦ ክሕግዞ እዩ። ድሕሪ እዚ እታ ክሬን ዝሃቦ ናይ ጂፒኤስ መሳርሒ ውሒጡ ናብቲ ባሕሪ ዘለለ። ካብኡ ናይ ክሬን ሰራሕተኛታት ቢሾፕ ሰርሖ ከም ዝፈጸመ ተገንዘቡ። ቀጥታ ብጃልባ ከይዶም ድማ ኣውጽዎ። ካብኡ ንጂና ብቪድዮ ኮል ኣዘራረባ። ንሳ ቀጺላ ነቲ ካልኣይ ሰብ ንምቕታል 36 ሰዓታት ከም ዝተዋህቦ ትነግሮ። ኣብ ውሽጢ እዚ ሰዓታት ተልእኮኡ እንተዘይፈጺሙ ከም ዝቐትልዋ ኣስዒባ ትነግሮ። ካብዚ ቀጺሉ ክሬን ነታ ሞባይል መንጢሉ ንቢሾፕ ናይቲ ካልኣይ ሰብ ኣድራሻ ይልእኸሉ። እዚ ሰብኣይ ሽሙ ኣድሪያን ኮይኑ ዓቢ ናይ ማዕድናት መውጽኢ ትካል ኣለዎ። እቲ ትካል ግን ከም መሸፈኒ ኮይኑ ትክክለኛ ስርሑ ሰብ ምሻጥ ነበር። ዝርከበሉ ቦታ ድማ ኣብ ኣውስትራልያ ኮይኑ ኣብ ሓደ ነዊሕ ብዙሕ ደርቢ ዘለዎ ፓላሶ ይነብር ነበር። እዚ ሰብኣይ ዝነብረሉ ህንጻ ኣዝዩ ጽኑዕ ዝኾነ መናድቕ ኣለዎ። ዝኾነ ዓይነት ጥይት ዘየሕልፍ ከምኡውን ኩሉ እቲ ናይ መስኮት ማዕጾን ቤትሮ ቡለት ፕሩፍ ነበረ። ማለት ጥይት ዘየሕልፍ ቤትሮ ነበረ። ነፍሲ ወከፍ ማዕጾ ድማ ናይ ኢድ ዓሸራ ስለ ዝሓትት ብንቡር ምእታው ኣዝዩ ኣሸጋሪ ነበረ። ቀጺሉ ቢሾፕ ኣብ ታሕቲ ናይቲ ሰብኣይ ዘሎ ኣፓርትመንት ንምግዛእ ኢሉ ናብቲ ህንጻ ይኸይድ። ከይራእየቶ ድማ ናይቲ ኣፓርትመንት መፍትሕ ብስእሊ መልክዕ ይወስዶ። ድሕሪ እዚ ናይቲ ህንጻ ኣሰራርሓ ከጽንዕ ጀመረ። ካብኡ ነቲ መስትያት ክሰብር ዝኽእል ቦምብ መሃዘ። ንጽባሒቱ በቲ ተመሳሳሊ ዝሰርሖ መፍትሕ ገይሩ ናብቲ ኣፓርትመንት ይኣቱ። ካብኡ ብፍኒስትር ኣቢሉ ወፂኡ ናብቲ ናይቲ ሰብኣይ መሐንበሲ ፑል የምርሕ። ካብኡ ተን ዝመሃዘን ናይ ቤትሮ ተባርዐ ነገር ኣብቲ ፑል ተኺሉ እቲ ሰብኣይ ክሳብ ዝኣትወሉ ተጸቢዩ ድማ ኣልባርዖ። እቲ ሰብኣይ ድማ ወዲቑ ሞተ። ካልኣይ ተልእኹኡ ፈጸመ። ክሳብ ኣብዚ ምሳይ ተሊኹም እዛ ፊልም ፈቲኹም ኣለኹም ማለት እዩ። ስለዚ ቅድሚ ናብ ሳልሳይ ተልእኹኡ ምስጋርና ነዛ ቪድዮ ላይክ ሃበዋ። ሳብስክራይብ ዘይገበርኩም ድማ ሳብስክራይብ ብምግባር ቤተሰብ ክትኾኑ ትኽእሉ ኢኹም። ምትብባዕኩም ኣይፈለየና። ካብኡ ቀጺሉ ጂና ንቢሾፕ ከተዕልሎ ኮላ ሓደ ጠቓሚ መልእኽቲ ሂባቶ ነይራ። ንሱ ከዓ ነታ ካሜራ ናብኣ ብምቕራብ ናይታ ዘላታ ጃልባ ታርጋ ራእየቶ። ቢሾፕ ነዚ ምስ ረአየ ናብታ ጃልባ ዘላቶ ቦታ ብሄሊኮፕተር ይኸይድ። ናብ ውሽጢ ድሕሪ ምእታው ድማ ነቶም ሓለውቲ ክቐትሎም ጀመረ። ብዙሕ ከይከደ ግን ተታሓዘ። ክሬን ቀጺሉ ንኻልኣይ ግዜ ከምዚ ዓይነት ፈተነ እንታካይዱ ዝነበሮም ውዕል ከም ዘብቅዕ ይነግሮ። ካብኡ ክሬን ነቲ ናይ መጨረሻ ታርጌቱ ሓበሬታ ይህቦ። እዚ ሰብኣይ ድማ ዘይሕጋዊ ኣጽዋር ዘዘዋውር ማክስ ኣዳምስ ዝተባሃለ ቢልዮነር እዩ። እዚ ሰብኣይ ብተወሳኺ ኣብ ሓደ ሕቡእ ቦታ ዝርከብ ሓደ ዓቢ ህንጻ ሰሪሑ ኣብ ውሽጢ ድማ ዓበይቲ ናይ ውግእ መራኽብ ይርከቡ። እዘን ዓበይቲ ብውሽጢ ባሕሪ ዝንቀሳቐሳ መራኽብ ሳብማሪን ኣብ ውሽጠን ሚሳይላት ሒዘን ኣብ ዓለም ሙሉእ የዘዋውራ። እንተኾነ ኣብዚ ውሽጢ ህንጻ ምእታው ኮነ ምውጻእ ክልኩል ነበረ። ነዚ ዝፈተኑ ሰባት ኩሎም ይቕተሉ ነበሩ። ድሕሪ እዚ ቢሾፕ ናብቲ ቦታ መጸ። ነዞም ክልተ ጋርድ ድማ ብስናይፐር ተኪሱ ቀተሎም። ማክስ እውን ስለ ዝፈለጠ ተወሳኺ ሓይሊ ለኣኸ። ኣብዚ ቢሾፕ ነቲ ተልእኾ ንምፍጻም 48 ሰዓት ተዋሂብዎ ነበረ። ኣብዚ ሰዓት ቢሾፕ እዚ ማክስ ዝተባሃለ ሰብ ናይ ሓደ ሆስፒታል ሄሊኮፕተር ኣዝዩ ከም ዘሎ ተገንዘበ። ስለዚ ኣብታ ሄሊኮፕተር ተሓቢኡ ከኣቱ እውን ወሰነ። ድሕሪ እዚ ኣብቲ ቦታ ምስ በጽሑ ነተን ካሜራታት ዘጥፍእ መሳርሒ ይገጥም። ድሕሪ እዚ በብሓደ ነቶም ጋርድ ክቐትሎም ይጅምር። ካብኡ እቶም ካልኦት ንማክስ ሒዞም ናብ ካልእ ዝሕባሉ ክፍሊ ይወስድዎ። ቢሾፕ ከኣትወሉ ይኽእል እዩ ዝበልዎ መገዲ ድማ ኩሉ ኣባርዖ። ማክስ ድሕሪ ናብቲ ክፍሊ ምእታው ድማ ኣብ ፊቱ ቢሾፕ ኮፍ ኢሉ ይረኽቦ። ድሕሪ እዚ ግን ቢሾፕ ማክስን ብሓደ ነገር ተሰማምዑ። ንሱ ከዓ ንማክስ ከም ዝሞተ ገይሮም ንክሬን ክሽውድዎ ይሰማምዑ። ኣብቲ ሰዓት ናይ ክሬን ልኡኻት ንናይ ማክስ ሬሳ ክደልዩ ምስ መጹ ክሬን ኣብታ ጃልባ በይኑ ስለ ዝኸውን ንክቐትልዎ ይሰማምዑ። ልክዕ ከም ስምምዖም ድማ ገበሩ። ናይ ማክስ ሞት ፌክ ገበርዎ። ነዚ ዝገበሩሉ መገዲ ድማ ልክዕ ኣብቲ ቦታ ቦምብ ከም ዝትኮስ ድሕሪ ምግባር ማክስ ናብቲ ባሕሪ ከም ዝወደቐ ብምምሳል ነበረ። ማክስ ናብቲ ማይ ድሕሪ ምእታው ብውሽጢ ክጽበዮ ድሕሪ ምጽናሕ ብኻልእ ወገን ናይቲ ደሴት ሒዝዎ ይወጽእ። ድሕሪ እዚ ቢሾፕ ናብ ክሬን ይድውል። ተልእኹኡ ስለ ዝወደአ ንጂና ክሰዳ ይሓቶ። ክሬን ድማ ናይ ማክስ ሬሳ ክሳብ ዘይተረኸበ ኣይከውንን ኢሉ መለሰሉ። ቢሾፕ እውን ናይ ማክስ ሬሳ ኣብቲ ከባቢ ኣሎ ምስ ረኸብከ ደውለለ ኢሉ ይዓጾ። በዓል ቢሾፕ ከም ዝሓሰብዎ ክሬን ሰራሕተኛታቱ ኣብቲ ባርዕ ዝነበሩ ኣከባቢ ከይዶም ናይ ማክስ ሬሳ ክደልይዎ ይእዝዞም። ቢሾፕ ግን ቀጥታ ናብ ክሬን ኣይከደን። ናብቲ ቦታ ተመሊሱ
እቲ ከባቢ ኩሉ ክባር ዓመታት ጋዛትን ካልእ ዘልይዎ ፈንጂታት ድሕሪ ምትካል ነቶም ልኡኻት ክሬን በብሓደ ቆትሎም ጀመረ። ካብኡ ቀፂሉ ናብ ክሬን ዘለዎ ጃልባ ከይዱ ድማ በቶም ጋርድ ጀሚሩ ናብ ክሬን ኣምርሐ። ክሬን ግን ቀዲሙ ንጂና ተኪሱ ሃርማ። ቢሾፕ ድማ ኣብታ ጃልባ ካልእ ፈንጂ ድሕሪ ምትካሉ ናብ ጂና ከደ። ድሕሪዚ ኣብ ሓንቲ ናይ ኢመርጀንሲ መሳርሒ ተኣትዩ ናብ ውሽጢ ባሕሪ ይሰዳ። ቢሾፕ ኣብዚ ምስ ክሬን ውግእ ቀጸሉ። ንክሬን ብሰንሰለት ኣሲሩ እታ ጃልባ ከም ትባራዕ ገበረ። ማክስ ምስ ሰራሕተኛታቱ ጂና ድማ ኣብታ ዘላታ ካብ ርሑቕ ክዕዘቡ ጀመሩ። ድሕሪዚ ፍንጭልጫል ናይታ ጃልባ እንዳተኣከበ ይዕዘቡ ነበሩ። ኣብ ካልእ ትርኢት ጂና ምስቶም ተዕብዮም ቆልዑ ኮላ ንዕዘብ። ንሳ ቢሾፕ ኣብቲ ጃልባ ዝሞተ መሲልዋ ነይሩ። እንተኾነ ቢሾፕ ብሂወት ስለ ዝረኣየቶ ደስ በላ። ማክስ እውን ብወገኑ ናይ ሴኩሪቲ ካሜራ እንዳፈተሸ ከሎ ቢሾፕ ተሓቢኡ ከም ዝወፀ ይዕዘብ። ብሂወት ከም ዘሎ እውን ፈለጠ። እዛ ፊልም ኣብዚ ትውዳእ። መደብና ነዚ ይመስል ነይሩ። ፈቲኹማ ክትኾኑ ተስፋ ንገብር። ላይክን ሳብስክራይብ ምግባር ኣይትረስዑ። ኣብ ዝቕፅል ቪድዮ ክሳብ ንራኸብ ሰሰናዩ።